أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله نحمده ونستعينه ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ما زلنا ገና طبعا قصة سيدنا إبراهيم ነዋሕ ስለ ዝኾነት ኣይወዳእናያን ዘለና። ሕጂ መበል 14 ፓርት በጺሕና ማለት እዩ። መበል 14 ክፋል ማለት እዩ። መጠረሽታ ግዜ ጠጠው ኣቢልና ነርና፣ ንሰይድና ኢብራሂም ምስ ወዱ ንማካ ንኽሰርሕ ወይ ንካዕባ ንኽቢና ክገብራ ክሃንጻ ተኣዚዙ። እቲ ናሃታ ታሪኽ ከኣኒ ዘኪርናዮ ማለት እዩ። ኣብቲ ትሕቲ ካዕባ ከኣኒ ኑር ከም ዘሎ ማለት እዩ። እቲ ትሕቲ ሓጀር፣ እቲ ቢናእ ናይ ካዕባ ከፊቶሞ ቅድሚ ሕጂ። ካብኡ ሓደ ሰብኣይ ብፋስ ምስ ወቕዖ ምስ ተኸፈተ እቲ እምኒ ኑር ወፂኡ ዳርጋ ዓይኑ ዓዊሩ ነይሩ። እቲ እምኒ መሊሶሞ ኣብኡ ጠጠው ኣቢልና ማለት እዩ። ድሕሪኡ ኣላህ ስብሓን ወተዓላ እንታይ ኢሉ ኣብ ሱረት ኣሊ ዕምራን 96 ስጋብ 97፣ بسم الله الرحمن الرحيم. إن أول بيت وضع للناس للذي ببكة مباركا وهدى ورحمة للعالمين فيه آيات بينات ኢሉ ረቢ العالمين። በካ ትበሃል ነይራ ማለት እዩ። በካ፣ መካ፣ ኩሉ ናይ መካ ሹም ማለት እዩ። أم القرى ትበሃል። ومن هذه الآية التي ذكرناها النور الذي تحته وغيره። እቲ ኣብቲ ትሕቲኡ ዘሎ ኑር ማለት እዩ፣ ኣብቲ መካ። ብዛት ኣብታ ካዕባ ማለት እዩ፣ ብትሕቲኣ ዘሎ። ሕጂ ብዛዕባ መቃም ኢብራሂም ኢልና ጠጠው ኣቢልና ነርና። መቃም ኢብራሂም ከ እንታይ ከም ምዃኑ ክንገልጽ ኢና። መቃሙ ኢብራሂም ኣብ ኣሊ ዕምራን 97። ናይ መቃም ኢብራሂም ከኣኒ ተፍሲል ክመጾ ማለት እዩ። ومن دخله كان آمنا. وإذ ابتلى إبراهيم ربه بكلمات فأتمهن قال إني جاعلك للناس إماما። ኣብ ሱረት ኣልበቀራ 123። ስብሓንላህ፣ ያዕኒ ረቢ ልዓለሚን ክመርጽ ከሎ ሰብ፣ ያዕኒ ሰይድና ኢብራሂም ዓጃይብ እዩ። ኩሉ ህይወቱ ካብ መጀመሪኡ ስጋብ መጨረሽትኡ ረቢ ልዓለሚን ኸሊል ናሃቱ ኢልዎ ማለት እዩ። ናይ ረቢ ዝፈትዎ ኸሊሉ ማለት፣ ኸሊል ክበሃል ከሎ ብጣዕሚ ዝፍቶ ሰብ እዩ ኸሊል ትበሃል። ደሓር ከኣ ረቢ ልዓለሚን ኩሉ ፈተና ዝፈተኖ ሓሊፍዎ። ማሻ ኣላህ፣ ያዕኒ ንሕና ክንደይ እብትላኣት ይመጸና ኣብ ህይወትና፣ ክንደይ ሽግራት ይመጸና፣ ግን ብጣዕሚ ንሰንፍ። መብዛሕትኡ ግዜ ናብ ረቢ ዘይኮነ ንምለስ፣ ናብ ሰብ ወይ ናብ ገለ፣ ናብ ምንጽርጻር፣ ዝተፈላለየ። ኩላህና ብጣዕሚ ደዒፊን ኢና። ብሕልፊ ብሽግር ክመጸና ከሎ መብዛሕትኡ እዋን ቀጥ ኣይንብልን ኢና። ሰብ ከኣ ኣብ ሽግር እዩ ዝፍለጥ። እንድሕር ቀጥ ዝብል ኮይኑ ዋላ ቀጥ ዘይብል፣ ብተፈላለየ ረቢ ልዓለሚን ክፈትነና ይኽእል እዩ ኢልና ኢና። ብታሕጓስ ክፈትነና ይኽእል፣ ብውላድ ክፈትነና ይኽእል፣ ብሽግር ክፈትነና ይኽእል። ዝተፈላለየ ረቢ ልዓለሚን ብተፈላለየ ነቲ ኢማንና ምጥንካሩ ንኽፈልጥ ስለ ዝደሊ ማለት እዩ። ፈኣላህ ስብሓን ወተዓላ እንታይ ኢሉ? وإذ ابتلى إبراهيم ربه بكلمات فأتمهن። ያዕኒ እቲ قال إني جاعلك للناس إماما። ያዕኒ ረቢ እቲ ዝበሎ ብተፈላለየ መንገዲ ዝፈተኖ ቀጥ ኢሉ ፍዕሊ ናይ ረቢ ተኣዛዘ ርእዩ ማለት እዩ። ረቢ ልዓለሚን እንታይ ኢልዎ? إني جاعلك للناس إماما። ንኩሉ ህዝቢ ሲ ኢማም ክኸውን። ሰይድና ኢብራሂም እኮ ብኩሉ ኢማም፣ ብኢማኑ፣ ብተቁኡ፣ ብዝርይኡ፣ ኩሎም ኣንብያት ናብኡ እዮም ዝምለሱ። ለኣኑ ተኸየሉ ናይዚ ኩሉ ህዝቢ ኣጅሪ ናብ ሰይድና ኢብራሂም ይኸይድ ማለት እዩ። ፈፍዕለን ኢማም፣ ኣቡል ኢማም እዩ ከማን። ለኣኑ ንሱ ነቢ ነይሩ፣ ደቁ ኣንብያ ኮይኖም፣ ደቂ ደቁ ኣንብያ ኮይኖም፣ ወሃከዛ ፍዕለን ኢማም ናይ ኩሉ ህዝቢ ኢማም እዩ ሰይድና ኢብራሂም። ወመዓ ዛሊክ የውም ልቅያማ ንዓ ቀረብ ክበሃል ከሎ፣ ኖ፣ ኖ፣ ኣነ ሰለስተ ግዜ ሓስየ እየ ይብል። ስብሓንላህ። ወንሕና ክንደይ ግዜ ንሕሱ ኣብ ህይወትና? نسأل الله العفو والعافية። ኢልዎ ረቢ ልዓለሚን ኢማም ክትከውን ኢኻ ኢልዎ፣ ሩሱል፣ ኢማም ሩሱል ክትከውን ኢኻ ኢልዎ ንሰይድና ኢብራሂም። قال ومن ذريتي ኢሉ፣ እሱ ኸዓ ካብቶም ዙርያ ናተይ ከንኢ ክኾኑ ድዮም ኢሉ ማለት ሓቲቱ። ኣብ ነፍስ ልኣያ ናይ ሱረት ልበቀራ 123፣ أيضا اجعل من ذريتي፣ ግበረለይ፣ እቶም ናተይ ዙርያ እውን ከምኡ ግበሮም ኢሉ። قال لا ينال عهدي الظالمين ኢሉ ረቢ ልዓለሚን። ያዕኒ እቲ ናሃተይ ዓህዲ ሲ ዛሊሚን ኣይረኽብዎን እዮም። እቲ ዙርያኻ ክኾኑ እዮም፣ ግን እቲ ዛልም ዝኾነ ግን من أولياء الله عز وجل، ليس من أولياء الله። ያዕኒ ዛልም ዝኾነ ሰብ ግን ካብቶም ኣውልያ ናይ ረቢ ኣይከውን ኢሎም። وإذ جعلنا البيت مثابة وأمنا واتخذوا من مقام إبراهيم مصلى وعهدنا إلى إبراهيم وإسماعيل أن طهرا بيتي للطائفين والعاكفين والركع السجود. وإذ قال إبراهيم رب اجعل هذا بلدا آمنا وارزق أهله من الثمرات من آمن منهم بالله واليوم الآخر. يعني መበል ካልኣይ ግዜ እንደገና قال ومن ذريتي من آمن بالله واليوم الآخر. الله سبحانه وتعالى قال لا فقط للمؤمنين الآن، لما قال وارزق أهله من الثمرات، قال ارزق المؤمنين. الله سبحانه وتعالى قال رب اجعل هذا بلدا آمنا وارزق أهله من الثمرات من آمن منهم بالله واليوم الآخر. ምኽንያቱ እዚ ዓዲ እዚ ሲ ረቢ እንታይ ኢሉ ለሚኑ ዱዓ ገይሩ ማለት እዩ። ረቢ إذ جعلنا البيت مثابة، يعني እቲ ቤት الحرام رب العالمين مثابة وأمنا ምስ ገበሮ ማለት እዩ። እቲ ናይ መቃም ኢብራሂም ከዓ ከድኩም ረካዕቴን ትሰግድ ኢኻ ኣብቲ ናይ መቃም ኢብራሂም ከድካ። ድሕሪኡ ኣሎ እዩ ከዓ ናይ ሰይድና ኢብራሂም እግሩ ምልክት ኣተር ማለት እዩ። እቲ እሻራኡ ዝተረፈ እግሩ ምዕባዩ ሓተ ግጅፍ እዩ ይረኣይ። ኣፍታ ንእሽተይ ኣብ ትርእይዋ ተኾንኩም ማካ ክትርእዩ ከለኹም ኣቐሚጦማ ንሳ መቃም ኢብራሂም ትበሃል። ሓንቲ ጎና ከዓ መቃም ኢስማዒል ኣላ ማለት እዩ። وعهدنا إلى إبراهيم وإسماعيل أن طهرا بيت الحرام ስናተይ ኣፅርይዎ፣ طهرا بيتي للطائفين ነዞም ጠዋፍ ዝገብሩ፣ والعاكفين እዕትካፍ ዝገብሩ፣ ዝሰግዱ፣ ስጁድ ዝገብሩ። ሕሪኡ እንታይ ኢሉ ማለት እዩ ኢብራሂም? وإذ قال إبراهيم رب اجعل هذا بلدا آمنا ዱዓ ገይሩሉ ማለት እዩ። ንመካን መዲና أرض الله بيت الله الحرام ኩሉ ዱዓ ገይሩ ማለት እዩ። ኣምን ሰላም ዘለዎ ዓዲ ግበሮ ኢሉ ንረቢ ለሚኑ። وارزق أهله እቲ ህዝቢ ድማ ርዘቆ من الثمرات يعني ካብ ኩሉ ነገር من آمن منهم ካብቶም ዝኣመኑ بالله واليوم الآخر ብረብን ብኣኼራን ዝኣምኑ ማለት እዩ። ምኽንያቱ መጀመርያ እንታይ ኢሉ ነይሩ? قال ومن ذريتي ዙርያ ናተይ ኩሎም ኢሉ ነይሩ። ግን ረቢ العالمين ከዓ እንታይ ኢልዎም መሊሱሉ? يعني እቶም ዛሊሚን ግን ኣየብሎምን እየ ኢሉ። ነቲ መጀመርያ ምስ ሓተተ ነቶም ዛሊሚን ዝኾኑ ኣይረዝቆምን እየ ኢሉ ረቢ العالمين። ኢላ ነቶም ንስኻ ኢማም ረሱል ክትከውን ምስ በለ፣ ካብቶም ዙርያ እውን ግበሮም ምስ በለ፣ እወ ግን قال لا ينال عهدي الظالمين። ስለዚ الظالم ليس من أولياء الله፣ ዛልም ተኾይኑ ረቢ ይፈትዎን እዩ ማለት እዩ። ኣብዚኣ ግን እንታይ ኢሉ? رب اجعل هذا بلدا آمنا وارزق أهله من الثمرات من آمن منهم بالله واليوم الآخر። ኣብቲኣ ومن ذريتي ጥራይ ኢሉ፣ ኣብዚ ከዓ ብረቢ ዝኣመነ ወብኣኼራ ዝኣመነ ኢሉ። لأنه في المرة الأولى قال له فقط للمؤمنين، فهو ظن أنه فقط للمؤمنين، فالله سبحانه وتعالى قال ومن كفر። ቀፂሉ ረቢ العالمين ከዓ እንታይ ኢሉ? ነቲ ዝኸፈረ ኸኒ يعني الرزق للجميع، الهداية والولاية للمؤمنين فقط. فالأمر الأول لما كان يتكلم عن الولاية قال للمؤمنين فقط، لما جاء الكلام عن الرزق قال يرزق المؤمن والكافر، الكل يرزق. يعني ተተሓታትታ ሪኢኹሞ፣ سبحان الله፣ ይገርመካ እዩ። መጀመርያ ንذرية ኢሉ ምስ ሓተተ፣ ምኽንያቱ እዚ ናይ ኢማን ናይ ዓህዲ ነገር ስለ ዝኾነ፣ እንታይ ኢልዎ ረቢ العالمين? ኖ፣ እቶም ዛሊሚን ኣይህቦምን እየ ኢሉ። መበል ካልኣይ ግን ናይ ርዝቂ ስለ ዝሓተተ፣ يعني وارزق أهله من الثمرات ምስ በለ፣ من آمن منهم بالله واليوم الآخر ምሽ ኢሉ፣ እቲ ثمرات ርዝቂ ሲ ነቲ ዝኣመነ ቢላህን ብኣኼራን ጥራይ ሃቦ ምሽ ኢሉ። ረቢ العالمين ግን እንታይ ኢሉ? بالعكس፣ يعني እቲ ثمرات ርዝቂ ንኹሉ እዩ፣ ላኪን እቲ ኢማንን እቲ ከምቲ ልክዕ ንዑ ኢማምን ረሱል ንረቢ ንሰይድና ኢብራሂም ዝመረጾ፣ ኣብ ደቁ ግን እቶም ተኸተልቲ ኣመንቲ ተዘይኮይኖም ንዝኾነ ሰብ ኣይወሃብን ማለት እዩ። ስለዚ أي واحد፣ يعني أي واحد እንድሕር ንረቢ ተኸታላይ ኮይኑ ብሓቂ በቲ ረቢ ዝበሎ ተገዚኡ ካብቶም أولياء الله፣ أولياء الله ዝፈትዎም ረቢ العالمين ይኸውን ማለት እዩ። ተዘይኮይኑ ግን ልክዕ ይረዝቆ እዩ፣ ርዝቂ ይህቦ እዩ፣ ላኪን ካልእ ኣይረክብን እዩ ማለት እዩ። ስለዚ قال ومن كفر እንታይ ኢሉ ኣብቲ መጠረሽታ ማለት እዩ? ኣላህ سبحانه وتعالى ኣብቲ ርዝቂ ንኹሉ እዩ፣ ኣብቲ ኢማን ግን ነቶም ሙእሚኒን ነቶም ረቢ ተኸተልትን ጥራይ እዩ። ዊላያ ውላት ናይ ረቢ ኣውልያ ስለ ዝኾኑ ማለት እዩ። قال للمؤمنين فقط، لما جاء الكلام عن الرزق كل يرزق المؤمن። ረቢ العالمين ርዝቂ ምስ ሓተተ ግን ንኹሉ እዩ ዝረዝቕ፣ ወላ ንካፍር ወላ ንሙእምን ንኹሉ ማለት እዩ። لأنه ክንደይ ካፍር ኣሎ ካብ ክንደይ ኣስላማይ ዝሃፍተመ፣ يعني ኣይክልክልን እዩ ረቢ العالمين። قال ومن كفر እቲ ዝከፈረ ግን እንታይ እዩ ክኸውን ኢሉ ረቢ? قال ومن كفر فأمتعه قليلا ثم أضطره إلى عذاب النار وبئس المصير። ያዕኒ እቲ ዝከፈረ ድማ ይመታዕ፣ ቁሩብ ትለይ ተመቲዑ ክነብር እዩ። ላኪን መጠረሽትኡ ግን ናብ ዓዛብ ናይ ረቢ ጀሃነም والعياذ بالله وبئس المصير፣ ሕማቕ መሲር፣ ሕማቕ ሙስተቕበል እዩ ዝጽበዮ ዘሎ፣ ሕማቕ ፊውቸር እዩ ዝጽበዮ ዘሎ ማለት እዩ ኣብቲ ጀሃነም والعياذ بالله። ደሓር እንታይ ኢሉ? إذ يرفع إبراهيم القواعد من البيت وإسماعيل። ሱረት ኣልበቀራ 25 26። ያዕኒ እቲ ማካ ማለት እዩ፣ እቲ ካዕባ ክሰርሕዎ ጀሚሮም፣ እንዳሰርሑ ከዓ ዱዓ ይገብሩ ነይሮም። ያዕኒ እንዳሰርሕዎ እንከለዉ እቲ ስርሖምሲ ምስ ዱዓ ኩሉ፣ ስብሓንላህ፣ ኩሉ ንረቢ እዩ። ያዕኒ እቲ ሰርሕዎ ንረቢ እዩ፣ እቲ ዱዓ ዝገብርዎ ንረቢ እዩ። እንታይ ኢሎም ዱዓ ይገብሩ ነይሮም ክልቲኦም ማለት እዮም፣ ምስ ሰይድና ኢብራሂም እስማዒልን ኮይኖም፣ ربنا تقبل منا إنك أنت السميع العليم، ربنا واجعلنا مسلمين لك ومن ذريتنا أمة مسلمة لك وأرنا مناسكنا። ስብሓንላህ፣ وأرنا مناسكنا ትቕጽል እታ ኣያ፣ وتب علينا إنك أنت التواب الرحيم. ربنا وابعث فيهم رسولا منهم يتلو عليهم آياتك ويعلمهم الكتاب والحكمة ويزكيهم إنك أنت العزيز الحكيم። ኣብ ሱረት ኣልበቀራ 25። ያዕኒ እቲ ዱዓ እንታይ እዩ? ኣንታ ረቢ ተቐበለና፣ ንስኻ ሰማዓይን ፈላጥን ረኣያይን ንኹሉ ማለት እዩ። ربنا واجعلنا مسلمين لك፣ እስላም ግበረና፣ እቶም ናህና ዘርኢ ድማ ذريتنا أمة مسلمة፣ ኩላ ኡማ እስላመይቲ ኡማ ግበራ፣ لك ንዓኻ እስቲስላም ዝገብሩ። ዝክሩ ተኾንኩም እስላም ማለት እስቲስላም፣ በቃ ኩሉ ነገር በቲ ረቢ ዝበሎ ተኸቲልካ ምኻድ ማለት እዩ፣ ምቕባል ማለት እዩ። وأرنا مناسكنا፣ ያዕኒ ኣምህረና፣ ኣፍልጠና። ያዕኒ ኑሱክ ማለት ከመይ ጌርና ኢና ንግዝኣካ። ያዕኒ መናስክ ይበሃል ኩሉ ሓጂ፣ ጾም፣ ኩሉ ዒባዳ ንገብሮ ሸዓኢር ወኑሱክ ይበሃል። ከመይ ጌርና ከም ንግዝኣካ ዓልመና፣ ኣፍልጠና። ምኽንያቱ ረቢ ተዘይፍልጡና ንሕና ከመይ ጌርና ንፈልጥ ከመይ ገይሩ ክንግዝኦ ከም ዝደልየና? ሕጂ ንዕኡ እዩ ከዓ ረቢ ካብ መጀመርያ ኣትሒዙ ካብታ ክፈጥረና ጀሚሩ ስጋብ መጠረሽታ ዝነግረና። ካልኣይ ምሳይ ትግበሩለይ፣ ኣነ ከምዚ ይፈቱን እየ፣ ከምዚ ኣይተኸጌርኩም ጀሃነም ክትኣትዉ ኢኹም፣ ከምዚ ተጌርኩም ጀና ክትኣትዉ ኢኹም። ወላሂ ኣልዓዚም ኣላህ ስብሓን ወተዓላ ብጣዕሚ ብግልፂ ብደቂቕ ብሰፊሕ ገይሩ ኩሉ ነጊሩና። ንምንታይ? የውም ኣልቅያማ ንሕና ከይድና፣ በኒ ኣደም መቸም ካሕዳም እንድዩ፣ ተፈጥሮኡ ካሕዳም እንድዩ። ሓታ እኑ ዑለማ እንታይ ኢሎም? የውም ኣልቅያማ ሓደ ኣብ ክጠጠው ኢሉ እንዳ ረቢ ክሓቶ ከሎ፣ ኣንታ እከለ ይብሎ፣ ትዝክር ዶ ዘንቢ ዝገበርካዮ፣ እዚ ዘንቢ ዝገበርካዮ ይብሎ። እወ ያ ረቢ፣ ዓፎ በለኒ ያ ረቢ፣ እወ እዚ ገይረ፣ እዚ ገይረ፣ ዓፎ በለኒ ይብል ማለት እዩ። በል ደሓን ሰቲረካ ኣለኹ፣ ዓፎ ኢለካ ኣለኹ፣ ጀና ኺድ ይበሃል። ካልኣይ ከኣ ይመጽእ። ትዝክር ዶ ዝገበርካዮ፣ ዝጌርካዮ፣ ዝጌርካዮ ይበሃል። ኣይገበርኩን፣ ክሕድ ኣሎ ቀጣን። ኣይገበርካን፣ ኣይገበርኩን። ኦኬ። ድሕሪኡ እንታይ ይበሃል ማለት እዩ? ያዕኒ ይእዘዙ እቶም መላኢካ። ያዕኒ መለፋት ይወፅእ፣ እቲ ኣርኪቭ ይወፅእ ማለት እዩ። እቲ ፊልሚ፣ በቃ ከም ፊልሚ ህይወቱ ብምሉኡ ከም ፊልሚ ዘርዚሮም የርእይዎ። ይክሕድ፣ ኣይገበርኩን በቃ። ደሓር ስብሓንላህ መጠረሽትኡ ኣፉ ይዓጽዎ እሞኒ፣ ኢዱ ትዛረብ፣ እግሩ ትዛረብ፣ ዓይኑ ትዛረብ፣ ኩሉ ፈርጁ ይዛረብ፣ ኩሉ ይዛረብ። ሕጂ ብጣዕሚ ይሓርቕ ነቲ ነብሱ፣ ነቲ ኣካሉ። ኣነ እዚ ኩሉ ንዓኻትክን እንዳተኸላኸልኩልክንሲ ከመይ ጌርክን ትዛረባ ይብለን ማለት እዩ። ተኸይሉ ኢድካ ክትዛረብ ከላ ኣይሰረቕኩን ይብል እሞ ኢዱ ከኣ ትዛረብ። እወ ሰሪቐ፣ እዚ መዓልቲ እዚ፣ ከምዚ መዓልቲ እዚ ናይ እከለ ገንዘብ ሰሪቐ። ስብሓንላህ። ወይ ድማ ዚና ጌርካ ክብል ከሎ ኣይገበርኩን ዚና ክብል ከሎ ፈርጁ ከኣ ይዛረብ። ምስ እከለ እከለ ኣብዚ ቦታ እዚ፣ ከምዚ ሰዓት እዚ፣ ከምዚ መዓልቲ እዚ ኩሉ ተጻሒፉ እዩ ክብል ከሎ፣ ናብዚ ቦታ እዚ ሓራም እግርኻ ከድካ ኣይከድኩን። እግሩ ከኣ ትዛረብ፣ ናብዚ ቦታ እዚ ከይደ ከምዚ ገይረ። ያ ስብሓንላህ። ድሕሪኡ እንታይ ይብልኦ እተን ኣካላት ማለት እየን? ኩለን ኣካላትና እንታይ ይብልኦም? ኣነ ንዓኻትክን እንዳተኸልከልኩልክንሲ ንስኻትክን ትዛረባ ክብለን ከሎ፣ أنطقنا الذي أنطق كل شيء ይብላ ማለት እየን። ንሕና መዓስ ኮይና? እቲ ረቢ ኩሉ ነገር ዘንጠቆ ወይ ንጡቕ ዝሃቦ ንኽዛረብ ዝገበሮ ጎይታ ኩን ፈየኩን ዝበሎ ንሕና እንታይ ሓይሊ ሂቡና ኢለንኦ። ስለዚ እንታይ እዩ ደርእየና? እኖ ኣላህ ስብሓን ወተዓላ፣ እቲ በኒ ኣደም እስትቕፋርን ቶባን ክገብር እንከሎ፣ እቲ እቲ ኩሉ ነገር ከኣ ሓሊፉ ክጸንሕ ከም ምዃኑ እዩ ዝገልጸልና። ስለዚ ኣላህ ስብሓን ወተዓላ ዓሊም ብኩል ሸይ፣ ያኒ ወረብል ዓለሚን ከኣ ንዓና ግልጺ ገይሩ ከምቲ እንታይ ከም ዘጋጥመና ንመጻኢ ስለ ዝነገረና ምንም ዝገደፈ ነገር የለን ማለት እዩ። ኣላህ ስብሓን ወተዓላ ቁርኣን እንታይ ኢሉ? "اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا።" ቁርኣን ከኣ ኩሉ ነገር ነጊሩና፣ ናይ ዝነበረ፣ ናይ ዘሎ፣ ናይ ዝመጽእ። ያኒ ቁርኣን ማለት እኮ ብምሉእ ታሪኽ ህይወትካ ናትካ ጥራይ ዘይኮነ፣ ናይ ካልኦት ህይወት ዝነበረ፣ ጋና ንዝመጽእ ህይወትና ከመይ ከም ዝኸውን። ሱብሓነላህ፣ ፍዕለን ኢዕጃዝ። ያኒ ተማሂርካዮ ዕድሜኻ ምሉእ 2፣ 3፣ 4፣ 10 ዕድመ ሂቡካ ክትውድኦ ዘይትኽእል ቁርኣን ዕልሚ እዩ ዘሎ። ሓደ ዕድመ ጥራይ ዘይኮነ ማለት እዩ። ሱብሓነላህ። ፈብታሊ ኩሉ ነገር ረብል ዓለሚን ነጊሩና እዩ። ስለዚ ዮም ኣልቅያማ መጺና ሽዑ ኣይነገርካናን ኣይንፈልጥን መን ኢሉና ኣይንብልን ኢና ማለት እዩ። ስለዚ ረብል ዓለሚን ኩሉ ገሊጹልና ሓንቲ ብሓንቲ። ስለዚ ንሳቶም እንታይ ኢሎም ማለት እዩ? ክልቲኦም መሃረና፣ ኣምህረና፣ ኣፍልጠና፣ ክንግዝኣካ በቲ ደለኻዮ መንገዲ ኢሎም ማለት እዩ። "ربنا وابعث فيهم" ኢሉ ኸዓ ሰይድና ኢብራሂም እንታይ ኢሉ? "ነዞም ኡማ ናተይ ዙርያሲ ሓደ ነቢ ካብኣቶም ለኣኸሎም።" እዚ ኸዓ ሰይድና መሓመድ ሰለላሁ ዐለይሂ ወሰለም እዩ። ለኣኑ ሰይድና እስማዒል ዘርኡ ሰይድና መሓመድ ናብ ዘርኢ ሰይድና እስማዒል ናብ ሰይድና ኢብራሂም ይኸይድ ማለት እዩ። "وابعث فيهم رسولا منهم" ካብኣቶም። ኣብ ሱረት ኣልበቀራ 128 ማለት እዩ፣ ሰለላሁ ዐለይሂ ወሰለም። "ربنا وابعث فيهم رسولا منهم" እንታይ እዩ ኸ ክገብር? ካብኣቶም እሞ መልእኽተኛ ለኣኸሎም፣ "يتلو عليهم آياتك"፣ ያኒ እቲ ናሃትካ ኣያት ናትካ ንሱ እቲ ዝደለኻያ ከምህሮም፣ "ويعلمهم" ኪታብካ ኸዓ ዝምህሮም፣ "ويعلمهم الكتاب والحكمة" ምስቲ ሕክማ፣ "ويزكيهم" ተዝክየት ነፍስ ከዓኒ ከምቲ ናይ ረሱል ሰለላሁ ዐለይሂ ወሰለም ህይወት ከመይ ከም ዝነበረ ክንርኢ ከለና፣ እቶም ሰሓባ ከመይ ከም ዝነበሩ ክንፈልጥ ከለና፣ ንሕና ካብኣቶም ተኸቲልና ከዓኒ ንዕኦም ክንመስል ንጽዕር ማለት እዩ። "إنك أنت العزيز الحكيم" ኢሉ። እዚ ኣክበር ዳዕዋ፣ ዓብዪ ዳዕዋ ዝገበሮ ሰይድና ኢብራሂም ንኹሉ ዙርያ ናሃቱ ዝጠቅም ማለት እዩ። ኢብራሂም ዓለይሂ ሰላም እስማዒል ነቲ ቦታ ክሰርሕዎ ከለዉ፣ እቲ ካዕባ ከዓኒ ኣብ ሓደ ሩክን ምስ በጽሐ ማለት እዩ። إلى ركن أراد إبراهيم عليه السلام أن እቲ ሓንቲ ሩክን ማለት ሓንቲ ቦታ ኣላ ፍልይ ዝበለት፣ እታ እንታይ እዩ ዝበሃል ሩክን ማለት ሲ፣ ሓንቲ ሸነኽ ካብተን ፍልይ ዝበለት ክትከውን ደልይዋ። "ويكون منه ينطلق هذا البناء" ካብኡ ዝጅመረሉ ገይሩ ማለት እዩ። فقال لإسماعيل عليه السلام: "ابحث لي عن حجر يناسب الركن." እዚኣ ቦታ እዚኣ፣ እዛ ሸነኽ እዚኣ ሲ ንዓኣ ትኸውን እምኒ ኣምጻእለይ ኢልዎ። ካብኣ ዝጅመረላ እታ ጠዋፍ ማለት እዩ። فقال: "يا أبت إني كسلان"፣ ያኒ ደኺሙኒ ኢልዎ፣ ተዒበ ኣለኹ። ያኒ تعب። قال: "قم"، فقام፣ ተሲኡ ማለት እዩ። ተስእ ምስ በሎ፣ مع أنه تعبان، مع ذلك أنه نفذ، قام وبدأ يبحث ويبحث ويبحث، ما وجد حجر مناسب، فرجع إلى ذلك الحجر، إذ بحجر أبيض موضوع بالركن. ከይዱ ደኺሙኒ ኢልዎ፣ ተሃኪዎ እንድዩ። ሰይድና እስማዒል ንዓ ኣምጸለይ እምኒ ምስ በሎ፣ ሓንቲ ምልክት ክገብረላ ካብዚኣ፣ ድሕሪኡ ደኺሙኒ ኢልዎ፣ ግን مع ذلك ከዓኒ ሰሚዕዎ፣ ተኣዚዝዎ፣ ተሲኡ ከይዱ ማለት እዩ። ደልዩ ደልዩ ስኢኑ፣ ኣይረኸበን። ደሓር ናብቲ ቦታ ምስ ተመለሰ፣ ኣብቲ ቦታ እንታይ ረኺቡ? ዓቢ እምኒ፣ ጻዕዳ እምኒ ረኺቡ ማለት እዩ። ደሓር ሰይድና ኢብራሂም እታ እምኒ እንዳእተዋ ረኺቡ ማለት። ድሕሪኡ መጺኡ እንታይ ኢልዎ? "ኣንታ ኣቦይ፣ መን ደኣ ኣምጺኡልካ እዚ እምኒ ደኣኒ? بهذا الحجر፣ እዚ ጻዕዳ ሓጀር እዚ ካበይ እምኒ፣ ጻዕዳ እምኒስ ካበይ መጺኡካ?" ኢልዎ። ምኽንያቱ ኣብዚ የለን እዩ፣ ጻዕዳ እምኒ ኣብዚ ቦታ እዚ እኳ የለን ኢልዎ። ደሓረይ እንታይ ኢልዎ ማለት እዩ? "من أتاك بهذا الحجر؟" قال: "أتاني به من لا يحتاج إلى اتكال سبحانه ولا يكسل، جاءني به جبريل هذا الحجر من الجنة." ያኒ ስብሓንላህ ኢልዎ፣ መን ደኣ ሂቡካ፣ መን ደኣ ኣምጺኡልካ ምስ በሎ፣ ኣምጺኡለይ እቲ ዘይህከይ ጎይታ፣ ምንም ካብ ማንም ዘየድልየካ ጎይታ፣ من لا يحتاج إلى اتكال سبحانه፣ ካብ ሓደ ዘየድልዮ ረብል ዓለሚን ኣምጺኡለይ፣ ጅብሪል ሒዙለይ መጺኡ እዚ እምኒ እዚ ካብ ጀና ኢሉ ማለት እዩ። وفي حديث أنه كان أبيضا وأسود سودته ذنوب። ሕጂ ብጣዕሚ ጻዕዳ እዩ ነይሩ ቅድሚ ሕጂ፣ እዚ ሓጀር ኣስወድ ዘላ ኩሉ ሰብ ዝስዕማ ማለት እዩ። መጀመርያ ጻዕዳ እያ ነይራ፣ ላኪን እንዳጸለመት እንዳጸለመት ከይዳ በቲ ናይ ደቂ ሰባት ዘንቢ ማለት እዩ፣ ጸላም ኮይና። ምስቲ ግዜ ማለት እዩ እንዳጸለመ። ልክዕ ድሕሪ ሓሲብኩሞ ሓዲስ ኣሎ عن رسول الله صلى الله عليه وسلم፣ ልብና እንድሕር ጽቡቕ ስራሕ ሰሪሕና ኮይንና ንቑጣ ጻዕዳ ትኸውን ኣብቲ ልብና። እንድሕር ሕማቕ ሰሪሕና ከዓ ንቑጣ ጸላም ንቑጣ ትኸውን። ሕጂ ኩሉ ማታ ልቢ እሞ ረኣይዋ ከምዚ ንቑጣ ንቑጣ ንቑጣ። ሕጂ ሓንሳእ ሓንሳእ ምናልባት ፍርቂ ንቑጣ ንቑጣ ጸሊም ፍርቁ ጻዕዳ ክኸውን ይኽእል እዩ። ከምዚ ሕጂ ኩሉማ ስራሕ ይበዝሕ፣ ጽቡቕ ስራሕ ይበዝሕ፣ እተን ንቑጣ ጻዕዳ ይበዝሓ ማለት እየን። ኩሉማ ጸሊም ይበዝሕ፣ ጸሊም ይበዝሕ። ስለዚ ስብሓንላህ፣ ከምኡ ተዘኪሩኒ ሕጂ። ለኣኑ እዛ እምኒ እዚኣ ከማን መጀመርያ ጻዕዳ ነይራ፣ ደሓር ብዘንብና ጸሊማ። ውልብና ከዓ ነፍሰ ሸኸም እዩ። ድሕሪ ሓሲብኩሞ ኩሉማ ኸይሪ ንሰርሕ፣ ኩሉማ ናብቲ ረቢ ዝበለና ንቐርእ፣ ንዝክር፣ ኸይሪ ንሰርሕ፣ ልብና እንዳጻዕደወ እንዳጻዕደወ ይኸይድ። ኩሉማ ሕማቕ ስራሕ ንገብር ከዓኒ ልብና እንዳጸለመ እንዳተደፈነ ኩሉ ስርሑ ሕማቕ፣ ተንኮለኛ፣ ብዙሕ ነገር ሓሰድ ይእክቦ፣ ሕማቕ ስራሓት፣ ንሰብ ጽቡቕ ዘይምምናይ፣ ተፈላለዩ ነገር ኣብኡ ይእከብ ማለት እዩ። እዚ ከዓ እዚ ሰብ እንታይ እዩ ልቡ ጸሊም ዝበሃል። እምበኣር ልቢ ጸሊምን ጻዕዳን ሕብሪ የብሉን። ቀይሕ ደም ደም እዩ ዘለዎ። ላኪን ያኒ መጃዘን ክበሃል ከሎ ያኒ፣ እቲ ካብቲ ስራሕ ዘምጽኦ እዩ። እዚስ ክጽብቕ ክጽዕዱ ልቡ፣ ጻዕዳ ልቡ፣ ያኒ ገርህ ልቡ ናይ ረቢ ሰብ ይበሃል። ሓደ ሰብ ከምኡ ክኸውን ከሎ ልክዕ ከምዚ ቆልዑ ተናእሽተይ ገና ክውለዱ ከለዉ ጻዕዳ እዩ ልቦም፣ ምንም ሽግር ታእሽሙ የብሎምን። ዳሕራይ እንዳተቐየሩ ይኸዱ እምበረይ በሪኢን ያኒ፣ ሰብ ተፈትዮሞ ብሓቂ ይፈትዎ፣ ተጸሊኦሞ ጸልእዎ፣ ግልጺ፣ ስብሓንላህ። ስለዚ ከምኡ እዩ። ስለዚ እቲኣ ሓዲስ ናይ ልሓጀር ኣልኣስወድ ማለት እዩ። ከመይ ኢላ ከም ዝመጸት ካብ ጀና እያ መጺኣ። ኣብዚ ክነቋርጻ ኢና። أقول قولي هذا وأستغفر الله لي ولكم. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته. ሓፍትኹም ሱዓድ ካብ ስዊድን፣ 28 ሰፕተምበር 2016። السلام عليكم.